لقد جاءكم رسول من أنفسكم عزيز عليه ما عنتم، عزيز عليه ما عنتم حريص عليكم بالمؤمنين رءوف رحيم. بسم الله والحمد لله والصلاة والسلام على رسول الله صلى الله عليه وسلم. ክቡራት ተኸታተልቲ መደብ ታሪኽ ህይወት ነቢና ሙሓመድ ሰለላሁ ዐለይሂ ወሰለም፣ ብቐዳምነት ኣሰላሙ ዐለይኩም ወረሕመቱላሂ ወበረካቱ። ኣብዚ መበል 22 ክፋል ታሪኽ ህይወት ነቢና ሙሓመድ ሰለላሁ ዐለይሂ ወሰለም፣ እዘን ዝስዕባ ቀንዲ ኣርእስታት ሒዝናልኩም ቀሪብና ኣለና። ውግእ በድር፣ ኣብ ታሪኽ እስላም ዝተገበረ ቀዳማይ ውግእ፣ ጠንቂ ናይቲ ኲናት፣ መጠን ሓይልን ሰራዊት ሙስሊሚን፣ ሰራዊት ሙስሊሚን ናብ ጥቓ ጎልጎል በድር ይንቀሳቐስ ዝብል ብሓውና ዓብዱሰላም። መካ መጠንቀቕታ ይበጽሓ፣ ህዝቢ መካ ንኲናት ይዳሎ፣ ግዙፍ ሰራዊት መካ ንመጥቃዕቲ ይዳሎ ዝብል ብሓውና ኢማም። ብድሆ ቀቢላ በኑ በክር፣ ሰራዊት መካ ይንቀሳቐስ፣ ምምላጥ ናይቲ ቃፍላይ፣ ሰራዊት መካ ክምለስ ይሓስብ ዝብል ብሓውና ሽፋ። ኣብቲ ወጣሪ ኩነታት ዝነበረ መርገጺ ሰራዊት ሙስሊሚን፣ ናይ ምምኽኻር ኣኼባ፣ ነቢ ሰለላሁ ዐለይሂ ወሰለም ባዕሉ ስለያዊ ዳህሳስ ንምግባር ይወጽእ ዝብል ብሓውና መሓመድ ብርሃን። ብዛዕባ ሰራዊት መካ ኣገዳሲ ሓበሬታ ይርከብ። እቲ ዝናብ፣ ሰራዊት ሙስሊሚን ንቕድሚት ይግስግስ ዝብል ብሓውና ዓብዱልዋስዕ። ኑቕጣ እዚ፣ መቐሩል ቅያዳ፣ ከምኡ እውን ኣቀዋውማ ሰራዊት መካ ዝብል ብሓውና ኣቡልበራእ። ሰናይ ምክትታል። ውግእ በድር፣ ኣብ ታሪኽ እስላም ዝተገብረ ቀዳማይ ውግእ። ጠንቂ ናይቲ ኲናት። ኣብ ዝሓለፉ ምዕራፋት ብዛዕባ ወፍሪ ኣልዑሸይራ ጠቒስና ምንባርና ይዝከር። ቃፍላይ ቁሬሽ ካብ መጥቃዕቲ ሙስሊሚን ንስክላ ከም ዘምለጠ እውን ይፍለጥ። እቲ ቃፍላይ ካብ ምድሪ ሻም ዝምለሰሉ እዋን ምስ ኣኸለ፣ ነቢ ሙሓመድ ሰለላሁ ዐለይሂ ወሰለም ንጠልሓ ብን ዑበይድላህን ስዒድ ቢን ዘይድን፣ ኣላህ ይርደየሎም፣ ዳህሳስ ምንቅስቓሳት ቁሬሽ ክገብሩ ንሸነኽ ሰሜን ለኣኾም። እቶም ክልተ ዳህሰስቲ ክሳዕ እቲ ንቓፍላይ ቁሬሽ መሪሑ ዝጓዓዝ ዝነበረ ኣቡ ሱፍያን ብጥቕኦም ዝሓልፍ ኣብ ኣልሓውራ ኣድብዮም ንሒደት መዓልታት ተጸናጸኑ። ከም ትጽቢቶም፣ እቲ 50,000 ናይ ወርቂ ዲናራት ዝግመት ገዚፍ ሃብቲ ዝሓዘ ቃፍላይ ብ40 ሰባት እናተሓለወ ናብ መዲና ተጸጊዑ እንክሓልፍ ብኣዒንቶም ተዓዘቡ። ነቲ ጉዳይ ንመልእኽተኛ ኣላህ ሰለላሁ ዐለይሂ ወሰለም ንምግላጽ ግዜ ከየጥፍኡ ናብ መዲና ጎየዩ። እዚ ዕድል እዚ ሙስሊሚን ኣንጻር እቶም ዕሉላት ተጻባእቶም ቁጠባዊ፣ ፖለቲካውን ወተሃደራውን ጽፍዒት ዝህብሉ ወርቃዊ ኣጋጣሚ ነበረ። ከምኡ ስለ ዝኾነ እዩ ነቢ ሙሓመድ ሰለላሁ ዐለይሂ ወሰለም ሙስሊሚን ብፍጥነት ወጺኦም ነቲ ቃፍላይ ብምኩላም ነቲ ካብ ማካ ዝተዘረፈ ሃብቶምን ንብረቶምን ከማልሱ ዘተባብዖም። ነቢ ሙሓመድ ሰለላሁ ዐለይሂ ወሰለም ነቲ ጉዳይ ኣተዓባብዩ ስለ ዘይረኣዮ፣ ኩሎም ተኸተልቱ ናብቲ ወፍሪ ክሳተፉ ኣይኣዘዘን። በንጻሩ፣ ዝደለየ ሰብ ናብቲ ጉዳይ ብምውፋር ክሳተፍ ከም ዝኽእል ዝእምት ፍኑው መልእኽቲ ሃበ። በዚ ምኽንያት እዚ እዮም ብዙሓት ካብ ሰሓባ ኣብቲ ኣጋጣሚ እቲ ዘይተኻፈሉ። መጠንን ሓይልን ሰራዊት ሙስሊሚን። እቲ ሰራዊት ብ300 ክሳብ 317 ዝበጽሑ ሰባት ዝቖመ ክኸውን ከሎ፣ ካብኣቶም 82 ክሳብ 86 ኣቢሎም ዝኾኑ ሙሃጅሪን ስደተኛታት እዮም። ብተወሳኺ፣ 61 ካብ ቀቢላ ኦውስ ዝመጹ፣ 170 ድማ ካብ ኸዝረጅ ነበርዎም። እቲ ኩነታት ሃንደበታዊ ብምንባሩ፣ ምሉእ ዕጥቅን ዝግባእ ምድላዋትን ኣይገበሩን። ስለ ዝኾነ፣ ብኣዙቤር ቢን ኣልዓዋምን ኣልሚቕዳድ ቢን ኣልኣስወድ ኣልኪንዲ ዝውነኑ ክልተ ኣፍራስ ጥራሕ ነበርኦም። ከክልተ ወይ ሰሰለስተ እናኾኑ በብተራ ዝውጥሕወን 70 ኣግማል ከኣ ነበርኦም። ንነቢ ሙሓመድ ሰለላሁ ዓለይሂ ወሰለም፣ ዓልን መርሰድ ቢን ኣቢ መርሰድ ኣልቀነዊን ከኣ ብሓባር ዝጥቀሙላ ሓንቲ ገመል ነበረቶም። ንጉዳያት መዲና ክከታተል ፈለማ ኢብን ኡም መኽቱም ረዲየላሁ ዓንሁ እኳ እንተተወከለ፣ ደሓር ግና ብኣቡ ሉባባ ቢን ዓብዱልሙንዚር ረዲየላሁ ዓንሁ ከም ዝተተክአ ይፍለጥ። ነታ ጻዕዳ ዝሕብራ ሰንደቕ ሙስዓብ ቢን ዑመይር ኣልቁረሺ ኣልዓብደሪ ረዲየላሁ ዓንሁ ተሰከማ። እቲ ውሑድ ቁጽሪ ዝነበሮ ሰራዊት ሙስሊሚን፣ ሙሃጅሪንን ኣንሳርን ናብ ዝሓዛ ክልተ ቦጦሎኒታት ተኸፋፈለ። ዓሊ ቢን ኣቢ ጣልብ ረዲየላሁ ዓንሁ ንናይ ሙሃጅሪን ሰንደቕ ክስከም ከሎ፣ ሰዓድ ቢን ሙዓዝ ረዲየላሁ ዓንሁ ኸኣ ሰንደቕ ኣንሳር ተሰከመ። መሪሕነት የማናይ ክንፊ ንኣዙቤር ቢን ኣልዓዋም ረዲየላሁ ዓንሁ ተዋህበ። ኣልሚቕዳድ ቢን ዓምር ረዲየላሁ ዓንሁ ድማ መሪሕነት ጸጋማይ ክንፊ ሓዘ። ብወገን እዚ ደጀን ኣሳቓ ዝተመደበ ድማ ቀይስ ቢን ኣቢ ሳዕሳዓ እዩ። ብሓፈሻ ላዕለዋይ ኣዛዚ ሰራዊት ከኣ ነቢ ሙሓመድ ሰለላሁ ዓለይሂ ወሰለም ባዕሉ ነበረ። ሰራዊት ሙስሊሚን ናብ ጥቓ ጎልጎል በድር ይንቀሳቐስ። ነቢ ሙሓመድ ሰለላሁ ዓለይሂ ወሰለም ላዕለዋይ መራሒ ናይቲ ሰራዊት ብምዃን ናብቲ ናብ ማካ ዝወስድ ቀንዲ መንገዲ ኣምርሐ። ብድሕሪኡ ንሸነኽ ጸጋም ብምጥዋይ ናብ በድር ገጹ ገስገሰ። ኣብ ኣሰፍራ ዝተባህለ ቦታ ምስ በጽሐ፣ ንበስባስ ቢን ዓምር ኣልጁሃኒን ዓዲ ቢን ኣቢ ኣዘቕባ ኣልጁሃኒን፣ ኣላህ ይርደየሎም፣ ንኹነታት ቃፍላይ ቁሬሽ ክስልዩ ለኣኾም። መካ መጠንቀቕታ ይበጽሓ። ኣቡ ሱፍያን እቲ ንጉዕዞ ዝመረጾ መንገዲ ኣዝዩ ሓደገኛ መንገዲ ምዃኑ ኣይሰሓቶን። ምእንቲዚ ጉዕዞኡ ኣብ ትሕቲ ከቢድ ጥንቃቐ የካይዶ ነበረ። ምንቅስቓሳት ነቢ ሙሓመድን ሰለላሁ ዓለይሂ ወሰለም ሰዓብቱን ንምፍላጥ እውን ልዑል ተገዳስነት ኣሕዲሩ ነበረ። ካብ ስግኣቱ ከኣ ኣይወጸን። ሙስሊሚን ንቃፍላይ ቁሬሽ ክዓግቱ ኣብ መንገዲ ኣድብዮም ይጽበዩ ምህላዎም እቶም ንዳህሳስ ዝለኣኾም ሰለይቱ ሓበርዎ። ንኹሉ እቲ ከጋጥም ዝኽእል እንተታት ድሉው ንምዃን፣ ኣቡ ሱፍያን ንደምዳም ቢን ዓምር ኣልቂፋሪ ናይ መጠንቀቕታ መልእኽቲ ናብ ማካ ክብጽሓሉ ቆጸሩ። ቁሬሽ ነቲ ኣብ ልዕሊ ቃፍላያ ዘንጠጠየ ሓደጋ ንምክልኻል ህጹጽ ሓገዝ ክትልእኽ ዝምሕጽን መልእኽቲ ሂቡ ድማ ኣፋነዎ። እቲ ዝተላእከ ሰብ ብኣዝዩ ፈጣን ጉዕዞ ናብ ማካ በጽሐ። ዓበድበድ እናበለ ካብ ገመሉ ብምውራድ ኣብ ቅድሚ ካዕባ ደው በለ። ነቲ ከመሓላልፎ ዝደለየ ህጹጽን ሓደገኛን መልእኽቲ ንምንጽብራቕ ኣፍንጫ ገመሉ ቆረጾ። ኮረሽኡ እውን ገምጠሎ። ዝለበሶ ቀሚሽ ብቕድሚትን ብድሕሪትን ብምትርባዕ፣ "ኦ ህዝበ ቁረይሽ፣ ምስ ኣቡ ሱፍያን ዘሎ ኣቑሑ ንግድኹም ኣብ ሓደጋ ወዲቑ ኣሎ። እቲ ቃፍላይ ብሙሓመድን ብጾቱን ተኸቲሩ እዩ። ድሮ እንታይ ከም ዘጋጠመ እውን ክፈልጥ ኣይክእልን። ስለዚ ሃየ ርድኡ፣ ርድኡ" ብምባል ጨርሐ። ህዝቢ መካ ንኹናት ይዳሎ። ጽልዋ ናይቲ ኣውያትን ጭደራን ኣብ ህዝበ ቁሬሽ ቅጽበታዊ ነበረ። እቲ ወረ ከኣ ውንኦም ክሳዕ ዝስሕቱ ኣንጸራርዎ። እቲ ከንቱ ትምክሕቶም ሕጂ ዘይኮነ፣ ሙስሊሚን ንቃፍላይ ሓድረሚ ምስ ዓገቱ ከም ዝተደፍረ ዘከሩ። ስጉምቲ ንምውሳድ ግዜ ከየጥፍኡ ኩሉ ሓይልታቶም ክወዳድቡ ጀመሩ። ብዘይካ ኣቡ ለሃብ ካብ ቁሬሽ ዝተረፈ ሰብ ኣይነበረን። ኣቡ ለሃብ ግና ኣብ ክንድኡ ንሓደ ገንዘብ ዝእውዶ ዝነበረ ሰብ ኣሳተፈ። ኣብቲ ተልእኾ ኢስላም ንሓንሳብን ንሓዋሩን ንምድምሳስ ዘንቀደ ወፍሪ፣ ቁሬሽ ንኻልኦት ቀቢላታት ኣዕራብ እውን ኣኽተቱ። ካብ ቀቢላታት ቁሬሽ ብዘይካ እንዳ በኑ ዓዲ ዝተረፋ እንዳታት ብምሉአን ክኸታ ተሰማምዓ። ግዙፍ ሰራዊት መካ ንመጥቃዕቲ ይዳሎ። ስምዒቱ ብፕሮፓጋንዳ ዝተረሳሰነ 1300 ኣባላት ዘለዎ ሰራዊት፣ 100 ፈረሰኛታት፣ 600 ሓጺናዊ ድርዒታት ዝለበሱ ፍሉያት ሓይልታትን ሓሽከት ኣግማልን ዝሓዘ ሰራዊት ተዳለወ። ኣብ ዓውደ ኲናት ምስ ሙስሊሚን ንኽጋጠም ድማ ፈኸራታትን ጭድራታትን ከስምዑ ጀመሩ። ንቐረባቶም ወይ መሻርፎም ብዝምልከት መዓልታዊ ትሽዓተ ወይ 10 ኣግማል ይሕረደሎም ነበረ። ብድሆ ቀቢላ በኑ በክር። ምድልዋቶም ኣጻፊፎም ክብገሱ ምስ ተዳለዉ፣ ቁሬሽ ነቲ ምስ ቀቢላ በኑ በክር ዝነበሮም ሱር ዝሰደደ ተጻብኦ ዘከሩ። እታ ናይ ነዊሕ እዋን ጸላኢ ቁሬሽ ዝነበረት ቀቢላ፣ ነቲ ዝተፈጥረ ወርቃዊ ዕድል ተጠቒማ፣ ብድሕሪኦም ከይትወግኦም እሞ ኣብ መንጎ ክልተ ሓዊ ከይቅርቀሩ ሰግኡ። ኣብዚ ኣዝዩ ወሳኒ እዋን፣ ኢብሊስ፣ ሰይጣን፣ ስጋን ደምን ለቢሱ ብመልክዕ ሰብ ተቐልቀሎም። ንሱ ንመራሒ ቀቢላ በኒ ኪናናህ ሱራቃ ቢን ማሊክ ቢን ጁዕሹም ኣልመድለጂ ተመሲሉ መጾም። ብድሕሪትኩም ዝኾነ ጉድኣት ከም ዘየመጻኩም ባዕለይ ውሕስነት ክህበኩም እየ ድማ በሎም። ሰራዊት መካ ይንቀሳቐስ። ብሕርቃን ነዲዶም፣ ሕነ ብናይ ምፍዳይ ስምዒት እናተቓጸሉ፣ መስመር ቃፍላያቶም ንዝዓግት ዝኾነ ሰብ ከጽንቱ ተንቀሳቐሱ። ኣላህ ሱብሓነሁ ወተዓላ ነዚ ፍጻሜ እዚ ክገልጽ ከሎ ከምዚ ይብል። بطرا ورئاء الناس ويصدون عن سبيل الله። መብርሂ ትርጉም፣ ብጃህራን ረኣዩኒ ረኣዩኒን ከምኡውን ንሰባት ካብ መንገዲ ኣላህ ክዓግቱ። ሱረት ኣልኣንፋል 8:47። ወይ ከምቲ ነቢ ሙሓመድ ሰለላሁ ዐለይሂ ወሰለም ዝበሎ፣ ኦ ኣላህ፣ እዚኣቶም ብድዕተኛታትን ትምክሕተኛታትን እዮም፣ ኣንጻር ኣላህ ክቃለሱን ምስ መልእኽተኛኡ ክጋጠሙን እንሆ መጹ። وغدوا على حرد قادرين። መብርሂ ትርጉም፣ ክእለት ከም ዘለዎም ተኣማሚኖም ኣንጊሆም ተበገሱ። ሱረት ኣልቀለም 68:25። ስለዚ ናብ በድር ንምብጻሕ ብፍጥነት ንሸነኽ ሰሜን ተጓዕዙ። ንእግረ መንገዶም ብስንጭሮታት ዑስፋን፣ ቂዳድን ኣልጁሕፋን ሓለፉ። እንተኾነ ኣብ ኣልጁሕፋ ምስ በጽሑ ካብ ኣቡ ሱፍያን ካልእ መልእኽቲ በጽሖም። ንሱ ኣብ መልእኽቱ፣ እቲ ቃፍላይ ካብ ክትራ ኣምሊጡ ናብ መዕረቢኡ ስለ ዝበጽሐ ብሰላም ናብ ዓዶም ክምለሱ ሓተቶም። ምምላጥ ናይቲ ቃፍላይ። ኣቡ ሱፍያን ነቲ መንገዲ በድር ዝሓልፍ ቀንዲ መስመር ጉዕዞ እዩ ዝጥቀም ነይሩ። ይኹን ደኣ እምበር እናተጠራጠረ ብጥንቃቐ ይጓዓዝ ስለ ዝነበረ ነቲ ኣማቲ ኩነታት ክግንዘቦ ከኣለ። ስለ ዝኾነ ንቐንዲ መንገዲ ሓዲጉ ንሸነኽ ቀይሕ ባሕሪ ዝወስድ ዘይልሙድ መንገዲ ተጠቕመ። በዚ ስጉምቲ እዚ ድማ ካብ ድብያ ሙስሊሚን ኣምሊጡ ክሃድም ከኣለ። ሰራዊት መካ ክምለስ ይሓስብ። ሰራዊት መካ መልእኽቲ ኣቡ ሱፍያን ምስ ተቐበለ ንድሕሪት ናይ ምምላስ ህንጡይነት ኣርኣየ። በንጻሩ እቲ ብጨቋንነቱ ዝፍለጥ ኣቡ ጃህል ብጃህራን ትምክሕትን ተመሊኡ ናብ በድር ከይበጽሑ ከቶ ከም ዘይምለሱ ሓበረ። ኣብኡ ንሳልስቲ ዝቕጽል ብመስተ፣ መግቢ፣ ሙዚቃን ሳዕሳዒትን ዝደመቐ ዓቢ ጽምብል ክግበር ደለየ። ብኡ ቁረይሽ ሕጂ እውን ገና ዓብላሊት ቀቢላ ምዃና ካልኦት ቀቢላታት ኣዕራብ ክግንዘቡ ኸኣሉ። ሙስሊሚን ድማ ንሓይልን ብዝሕን ሰራዊት መካ ብምርኣይ ተወሰኽቲ ክትራታት ቃፍላይ ቁረይሽ ካብ ምግባር ይቑጠቡ። ብሕጽር ዝበለ ኣገላልጻ፣ ሃቐነ ኣቡ ጃህል ስነ ኣእምራዊ ኲናት ምግባር ነበረ። እንተኾነ፣ ንሕቶን ምፍርራሕን ኣቡ ጃህል ዕሸሽ ብምባል፣ ኣልኣኽነስ ቢን ሹረይቕ ካብቲ ጥሙር ሓይሊ ተፈልዩ ናብ መካ ተመልሰ። በኑ ዙህራ ተማእዘዝቲ ኣልኣኽነስ ስለ ዝነበሩ፣ ንምኽሩ ሰሚዖም ምስ ምሉእ ዓቕሚ ሰቦም ተነጸሉ። በኑ ሂሻምን ብምጉዕባዕ ኣቡ ጃህል ደኣ ሰገጥ በሉ እምበር፣ ተገሚዖም ክኸዱ ዘይሓሰቡ ኣይኮኑን። ብዝኾነ፣ እቲ ዝወጽእ ምስ ወጸ፣ ቁጽሪ ሰራዊት መካ ናብ 1000 ወተሃደራት ወረደ። እዚ ሰራዊት እዚ ጉዕዞኡ ብምቕጻል ናብ በድር ተጸግዐ። ኣብ ዑድወተል ቀስዋ ምስ በጽሐ፣ ብድሕሪ እቲ ኩምራ ሑጻ ኸኣ ዓስከረ። ኣብቲ ወጣሪ ኩነታት ዝነበረ መርገጺ ሰራዊት ሙስሊሚን። ኣብ መንጎ ሙስሊሚንን ሓይልታት ቁረይሽን ደማዊ ኲናት ኣንጸላልዩ ምህላዉ፣ ኣሃዱታት ስለያ ሰራዊት መዲና ነቢ ሙሓመድ ሰለላሁ ዐለይሂ ወሰለም ሓበሩ። እዚ ክኸውን ከሎ፣ መልእኽተኛ ኣላህ ኣብ ዘፊራን ዝተባህለ ስንጭሮ ኣብ ጉዕዞ ነበረ። ስለዚ፣ ተባዕ ስጉምቲ እንተዘይተወሲዱ፣ ሳዕቤኑ ከቢድ ከም ዝኸውን ተገልጸ። እቶም ሓይልታት እከይ ንዘይጠሓስ ወሰን ጥሒሶም፣ ንእስላምን ሰዓብቱን ከበሳብሱ ድሕር ዝብሉ ኣይኮኑን። ስግኣት ሙስሊሚን፣ ጣኦታዊ ሰራዊት መካ ኲናት ብምጅማር፣ ናብታ ርእሰ ከተማ ኢስላም ዝኾነት ከተማ መዲና ከይግስግስ እዩ። ከምዚ ዝኣመሰለ ክስተት ንደረጃን ክብርን ሙስሊሚን ዝሃሲ ስለ ዝኾነ፣ ኣነኣኢስካ ዝረአ ጉዳይ ኣይኮነን። ናይ ምምኽኻር ኣኼባ። ነቲ ሃንደበታውን ዕቱብን ምዕባለታት ንምግምጋምን ንምምኽኻርን፣ ነቢይ ሰለላሁ ዐለይሂ ወሰለም ምስ መራሕቲ ሰራዊት ዝካየድ ህጹጽ ወተሃደራዊ ኣኼባ ጸውዐ። ንዝበዝሐን ዓቕምን ሰራዊትን መካ ዝግምግሙ ሒደት ሙስሊሚን በቲ ኩነታት ስግኣት ስለ ዝሓደሮም፣ ነግ ፈረግ በሉ። ትብዓቶም እውን ተነቓነቐ። ንዓኣቶም ድማ እዩ ልዑል ኣላህ ሱብሓነሁ ወተዓላ ነዛ ቃል እዚኣ ዘውረደሎም። كما أخرجك ربك من بيتك بالحق وإن فريقا من المؤمنين لكارهون. يجادلونك في الحق بعدما تبين كأنما يساقون إلى الموت، كأنما يساقون إلى الموت وهم ينظرون. መብርሂ ትርጉም፣ ልክዕ ከምቲ ጎይታኻ ካብ ቤትካ ናብ ኲናት በድር ብሓቂ ዘውጽኣካ፣ ብርግጽ ገለ ክፋል ካብ ምእመናን ከኣ ነቲ ምውጻእ ኣይፈተውዎን። እናረኣዩ ናብ ሞት ዝኹብኮቡ ዘለዉ ይመስሉ። ቅኑዕነት ናይቲ ስጉምቲ ድሕሪ ምንጻሩ እውን እንተኾነ፣ ንሓቂ ንቅኑዕነት ብዝምልከት ይካትዑኻ። ሱረቱል ኣንፋል። ነቢ ሙሓመድ ሰለላሁ ዐለይሂ ወሰለም፣ እቶም መራሕቲ ነቲ ኩነታት ብኩልንትናኡ ከም ዝግንዘብዎ ድሕሪ ምግባር ርእይቶታቶም ሓተተ። ኣቡበከር ረዲየላሁ ዐንሁ ነቲ ነቢ ሰለላሁ ዐለይሂ ወሰለም ዝህቦ ትእዛዝ ምሉእ ተማእዛዝነት ከም ዘርኢ ቀዲሙ ርእይቶኡ ሃበ። ቀጺሉ ዑመር ረዲየላሁ ዐንሁ ተመሳሳሊ ርእይቶ ሃበ። ኣልሚቕዳድ ቢን ዓምር ረዲየላሁ ዐንሁ ብወገኑ ካብ ኮፍ መበሊኡ ብምትንሳእ፣ ኦ መልእኽተኛ ኣላህ፣ ናብቲ ኣላህ ዝመርሓካ ቀጽል፣ ንሕና ምሳኻ ኢና። ንሕና ከምቲ ደቂ እስራኤል ንሙሳ ወይ ሙሴ ዐለይሂ ሰላም ዝበልዎ ኣይንብለካን። فاذهب أنت وربك فقاتلا إنا هاهنا قاعدون. ንስኻን ጎይታኻን ኪዱ ተዋግኡ፣ ንሕና ኣብዚ ኮፍ ክንብል ኢና። ሱረቱል ማኢዳ። በንጻሩ፣ ንሕና ንስኻን ጎይታኻን ኪዱ ተዋግኡ፣ ንሕና እውን ምሳኻ ሓቢርና ክንዋጋእ ኢና፣ ኢና ክንብለካ በሎ። ወላሂ፣ ወላው ናብ ቢርክ ኣልቂማድ እንተትወስደና፣ ክሳብ እትሕዛ ኣንጻር ተኸላኸልታ ብጽንዓት ምተቓለስና፣ በለ። ብድሕሪዚ፣ ነቢ ሰለላሁ ዐለይሂ ወሰለም ንኣልሚቕዳድ ጥዑም ዘረባ መለሰሉ፣ ዱዓ እውን ገበረሉ። ሰለስቲኦም እቶም ቃሎም ዘስምዑ መራሕቲ ስደተኛታት ወይ ሙሃጂሩን እዮም። ሙሃጂሩን ድማ ንእሽቶ ክፋል ናይቲ ሰራዊት ጥራሕ እዮም ዘቑሙ። ዝበዝሐ ቁጽሪ ናይቲ ሰራዊት ዝሽፍኑ እቶም ደቂ መዲና ማለት ኣንሳር ስለ ዝኾኑ፣ ዝበዝሐ ጾር ናይቲ ንጥፈታት ኲናት ዝስከሙ እውን ንሳቶም እዮም። ክንዲ ዝኾነ ነቢ ሰለላሁ ዐለይሂ ወሰለም ቃሎም ክሰምዕ ደለየ። ብተወሳኺ ዓናቕጽ ናይቲ ዝኣተዎ ውዕል ዓቐባ ኪንዮ ግዝኣቶም ከይዶም ንኽቃለሱ ኣይግድዶምን እዩ። ይኹን ደኣ እምበር ነቢይ ሙሐመድ ሰለላሁ ዐለይሂ ወሰለም፣ أشيروا علي أيها الناس። ኣንቱም ሰባት ሓሳብኩም ሃቡኒ በሎም። ነቢ ሰለላሁ ዐለይሂ ወሰለም ኣብቲ ኣጋጣሚ ኣዩሃናስ ዝብል ብፍላይ ንኣንሳር እዩ። ነዚ ምስ ሰምዐ ሰዓድ ቢን ሙዓዝ ረዲየላሁ ዐንሁ ብድድ ኢሉ ተንስአ እሞ፣ ወላሂ ንሕና ኣንሳር ቃልና ክንህብ እዩ ድሌትካ መስለኒ በሎ። ነቢ ሰለላሁ ዐለይሂ ወሰለም ድማ እወ ክብል መለሰ። ሰዓድ ረዲየላሁ ዐንሁ ቀጺሉ፣ ኦ ነቢ ኣላህ፣ ብኣኻ ኣሚንና ቅኑዕነትካ ኣረጋጊጽና ኢና። እቲ ሒዝካዮ ዝመጻእካ ሓቂ ምዃኑ ብዘየሻሙ ቃላት ብወግዒ ንምስክር። ናይ ተማእዛዝነትን መስዋእትን ጽኑዕ ቃልና ድማ ንህበካ። ዝኾነ እትህበና ትእዛዝ ባህ እናበለና ክንፍጽሞ ኢና። ወላሂ በቲ ብሓቅነት ዝለኣኸካ ኣላህ ንምሕል፣ ዋላ እውን ናብ ባሕሪ ተነቒትኩም እተዉ እንተበልካና ክንፍጽሞ ድልዋት ኢና። ካባና ንድሕሪት ዝተርፍ ዋላ ሓደ ሰብ የለን። ዋላ እውን ጽባሕ መዓልቲ ምስ ጸላእትና እንተተራኸብና ጸገም የብልናን። ኣብ ቃልስን ኲናትን ምኩራት ኢና። ኣላህ ብኣእዳውና ንኣዒንትኻ ባህ ዘብል ተግባራት ጅግንነት ከርእየካ ተስፋና እዩ። ብበረከት ኣላህ ክንብገስ ሃየ ምርሓና በሎ። ነቢይ መሓመድ ሰለላሁ ዐለይሂ ወሰለም ኣብቲ ወሳኒ እዋን በቲ ብጾቱ ዘርኣይዎ ተኣማንነትን መንፈስ መስዋእትነትን ተመሰጠ። ከምዚ ድማ በሎም፣ በሉ ሃየ ንቕድሚት ገስግሱ፣ ብስራት እውን ተቐበሉ። ምኽንያቱ ልዑል ኣላህ ካብ ክልተ ነገራት ሓዲኡ ክረክብ ቃል ኣትዩለይ እዩ። ሓደው ምርኮ ክረክብ ወይ ድማ ኣንጻር ጣዖታውያን ክጋደል። ወላሂ እንሆ ሕጂ ጸላኢ ተደፊኡ ዝተሰጥሐ ኮይኑ ተሰማዓኒ። ነቢ ሰለላሁ ዐለይሂ ወሰለም ባዕሉ ስለያዊ ደሰሳ ንምግባር ይወጽእ። ኣብ ከባቢ በድር ኮለላ ብምግባር ስለያዊ ሓበሬታታት ንምእካብ ባዕሉ ነቢይ መሓመድ ሰለላሁ ዐለይሂ ወሰለም ምስ ብጻዩ ኣቡበከር ረዲየላሁ ዐንሁ ብምዃን ንስርሒት ወጸአ። ንኩሉ እመታታት እናተኸታተሉ ዕማሞም ብንቕሓት ኣብ ምስልሳል እንከለዉ ድማ ንሓደ ዓብዪ ሽማግለ በደው ሃገረሰብ ዓረብ ረኸቡ። ካብቲ ሽማግለ ኸኣ ሰራዊት መካ ዓስኪሩሉ ዝርከብ ቦታ ብልክዕ ኣበይ ምዃኑ ብጥበብ ክግንዘቡ ከኣሉ። ብዛዕባ ሰራዊት መካ ኣገዳሲ ሓበሬታ ይርከብ። ኣብ ሰዓታት ኣጋምሸት ናይ ተመሳሳሊ መዓልቲ ነቢ ሙሓመድ ሰለላሁ ዐለይሂ ወሰለም ካብ መሪሕነት ሙሃጂሩን ወይ ስደተኛታት ዓሊ ቢን ኣቢ ጣሊብ፣ ኣዙቤር ቢን ኣልዓዋምን ሰዓድ ቢን ኣቢ ወቓስን፣ ንኹሎም ኣላህ ይርደየሎም፣ ዝሓዘ ዳህሳሲ ጉጅለ ምንቅስቓሳት ጸላኢ ንክከታተሉ ለኣኾም። ንሳቶም ንሰራዊት መካ ዝስተ ማይ ኣብ ምቕራብ ዝተዋፈሩ ክልተ ገለልቲ ማይ ረኸቡ። ኩነታቶም ንምጽራይ ነቶም መንእሰያት ምስኣቶም ሒዞሞም ተመልሱ። ምርመራ ምስ ተገብረሎም ቁረይሽ ዝቖጸረቶም ገለልቲ ማይ ምዃኖም ብቓሎም ተኣምኑ። ይኹን ደኣ እምበር ቃሎም ጥራሕ ንመርመርቶም ኣየዕገበን። ካብቲ ገዚፍ ሃብቲ ጽዒኑ ንኽሓልፍ ዝጽበይዎ ዝነበሩ ቃፍላይ ቁረይሽ ጌና ተስፋ ስለ ዘይቆረጹ፣ እቶም መንእሰያት ልኡኻት ኣቡ ሱፍያን ከይኮኑ ጠርጠሩ። ነቲ ሓቂ ንኸውጽኡ ብሓይሊ ገረፍዎም። መግረፍቲ ምስ በዝሖም ሰለይቲ ኣቡ ሱፍያን ምዃኖም ተዛረቡ። እቲ ምርመራ ድማ ተቋረጸ። እንተኾነ ከምኡ ምባሎም ካብ መግረፍቲ ንኽገላገሉ ደኣ እምበር እቲ ሓቅስ እቲ ኣብ ፈለማ ዝሃብዎ ቃል ነበረ። እዚ ክኸውን እንከሎ ነቢ ሙሓመድ ሰለላሁ ዐለይሂ ወሰለም ካብቲ ከባቢ እልይ ኢሉ ኣብ ሰላት ወይ ስግደት ስለ ዝነበረ በቲ ኩነታት ኣይፈለጠን። እቲ ፍጻሜ ምስ ተሓበሮ ግና ኣዝዩ ሓረቐ። ነቶም ከምኡ ዝገበሩ ሰባት ከምዚ ክብል ወቐሶም። ሓቂ እንተተዛረቡ ገሪፍኩሞም፣ ሓሶት ምስ ተዛረቡ ግን ሓዲግኩሞም። ወላሂ ብሓቂ ንሳቶም ካብ ቁረይሽ እዮም። ነቢ ሙሓመድ ሰለላሁ ዐለይሂ ወሰለም ናብቶም መንእሰያት ብምቕራብ ሰራዊት መካ ብልክዕ ኣበይ ዓስኪሩ ከም ዘሎ ሓተቶም። ንሳቶም ቅኑዕ መልሲ ሃቡ። ብምቕጻል እቲ ህዝቢ ወይ ሰራዊት ክንደይ ይኸውን? ኣዝዮም ብዙሓት እዮም። ቁጽሮም ብልክዕ ክንደይ ይበጽሕ? ቁጽሮም ክንደይ ምዃኑ ኣይፈለጥናን። ንቐለቦም ዝኸውን መዓልታዊ ክንደይ ኣግማል ይሓርዱ? ሓደ መዓልቲ ትሽዓተ፣ ሓደ መዓልቲ ድማ 10 ኣግማል ይሓርዱ። ካብዚ ሓበሬታ እዚ ብምብጋስ ነቢ ሙሓመድ ሰለላሁ ዓለይሂ ወሰለም እቲ ሰራዊት ካብ 900 ክሳዕ 1000 እዩ ዝበጽሕ በለ። ቀጺሉ ብዛዕባ ኣብቲ ሰራዊት ዘለዉ መራሕትን ሹመኛታትን ቁረይሽ በዓል መን ምዃኖም ሓተተ። እቶም መንእሰያት ንኣቡ ጃህል ቢን ሂሻምን ኡመያን ቢን ኸለፍን ሓዊስካ ሓያሎ ህቡባት ቁረይሻውያን ረቑሑ። ነቢይ ሰለላሁ ዓለይሂ ወሰለም ናብቶም ኣብ ከባቢኡ ዝነበሩ ሙስሊሚን ግልጽ ብምባል፣ "እነሀት መካ ንክቡራት ህዝባ ትልእከልኩም ኣላ" በሎም። እቲ ዝናብ። ኣብታ ምሸት እቲኣ ኣላህ ስብሓነሁ ወተዓላ ዝናብ ኣውረደ። እቲ ዝናብ ገስጋስ ሰራዊቶም ዝዓንቀፈ ብምንባሩ ነቶም ጣኦታውያን ሕማቕ ኣጋጣሚ ነበረ። በንጻሩ ንሙስሊሚን ብስራት ዓወት ሓዚሉ ካብ ልዑል ኣላህ ስብሓነሁ ወተዓላ ዝመንጨወ በረኸት ነበረ። ብጠሉ ኣንጽሆም፣ ነቲ ካብ ሰይጣን ዝምንጩ ሕማቕ ስምዒታት እውን ኣለየሎም። ተስፋ ክመልኦም፣ ልብታቶም ክረግእን ብክልተ ኣእጋሮም ኣዳዕዲዖም ክረግጹን ድማ ልዑል ኣላህ ስብሓነሁ ወተዓላ ዝናብ ለኣኸሎም። ሰራዊት ሙስሊሚን ንቕድሚት ይግስግስ። ሙስሊሚን ንእሽቶ ንቕድሚት ብምግስጋስ ኣብቲ ዝረሓቐ ወሰን ናይቲ ስንጭሮ ዓስከሩ። ነቢ ሙሓመድ ሰለላሁ ዓለይሂ ወሰለም ሰራዊቱ ሒዙ ኣብቲ ዝቐረበ ፈልፋሊ ዓይኒ ማይ በድር ደው በለ። ኣብዚ ግዜ እዚ ኣልሑባብ ቢን ሙንዚር ረዲየላሁ ዓንሁ ናብ ነቢ ሰለላሁ ዓለይሂ ወሰለም ብምቕራብ፣ "ኦ ልኡኽ ኣላህ፣ ነዚ ቦታ እዚ ዝመረጽካሉ ምኽንያት ካብ ኣላህ ብዝተገለጸልካ ዋሒ ድዩ ወይስ ስልቲ ኲናትን ምስ ብጾትካ ብዝገበርካዮ ምይይጥን እዩ?" ክብል ተወከሶ። ነቢ ሙሓመድ ሰለላሁ ዓለይሂ ወሰለም፣ "ስልቲ ኲናትን ምይይጥን እምበር" ክብል መለሰ። ኣልሑባብ ቀጺሉ፣ "እዚ ቦታ እዚ ገዛኢ ቦታ ኣይኮነን። ናብቲ ናብ ጸላኢ ዝቐረበ ዒላ ማይ ኬድና ኣብኡ ንዓስክር። ንዓና ዝኸውን ጋብላ ወይ መዕቆሪ ማይ ኣዳሊና ንዝተረፉ ዒላታት ብምሉኦም ንዓብጦም። ብኡ ድማ ጸላእትና ካብ ማይ ይሕረሙ" በለ። ነቢ ሙሓመድ ሰለላሁ ዓለይሂ ወሰለም ርእይቶ ኣልሑባብ ተቐበለ። ፍርቂ ለይቲ ምስ ኮነ ከምቲ ዝወጠንዎ ገበሩ። ንቑጣ እዚ መቐርዶል ቅያዳ ከም መእዘዚ ንቑጣ ሰራዊት ሙስሊሚን ዘገልግል ዓይኒ ርግቢ መቐር ኣልቅያዳ ንነቢ ሙሓመድ ሰለላሁ ዓለይሂ ወሰለም ክስርሓሉ ሳዕድ ብን ሙዓዝ ረዲየላሁ ዓንሁ ሓሳብ ኣቕረበ። እዚ ቦታ እዚ ብተወሳኺ ንመራሒ ናይቲ ሰራዊት ግቡእ ሓለዋ ዝህብ እውን ይኸውን። ሳዕድ ረዲየላሁ ዓንሁ ከም ኩሎም ብጾቱ ኣብ ልዕሊ ነቢ ሙሓመድ ሰለላሁ ዓለይሂ ወሰለም ዘለዎ ፍቕሪ ንምግላጽ ሓሳባቱ ተቐባልነት ንኽረክብ ጸዓረ። ኣብቲ ዓውደ ኲናት እንተ ተዓዊቶም ኩሉ ነገር ብሓጎስ ከም ዝዛዘም ብምጥቃስ፣ ምናልባት እዋናዊ ስዕረት እንተጋጠመ ግን ነቢ ሰለላሁ ዓለይሂ ወሰለም ካይተጎድአ ናብ መዲና ክምለስ እዩ ሓሳቡ። መዲና ድማ ብዙሓት ንመልእኽተኛ ኣላህ ሰለላሁ ዓለይሂ ወሰለም ዘፍቅሩ ሰባት ዘለዋ ከተማ እያ። ነቢ ሰለላሁ ዓለይሂ ወሰለም ኣብ ኣጸጋሚ ኩነታት ምህላዉ እንተፈሊጦም ንምሕጋዙ ድሕር ዝብሉ ኣይኮኑን። ኣብኡ ብሰላም በጺሑ ንቡር ስርሑ የሰላስል፣ ምስኣቶም ይመያየጥ፣ ንሳቶም ድማ ምስኡ ኮይኖም ደጊሞም ደጋጊሞም ኣብ መንገዲ ኣላህ ይጋደሉ። ብግዝያዊ ወተሃደራዊ ስዕረት ከኣ ዕላማ እስላም ኣይተዓናቐፍን እናበለ ሳዕድ ስግኣታቱን መጎትኡን ኣቕረበ። ነቢ ሰለላሁ ዓለይሂ ወሰለም ንስለቲ ዓቢ ተገዳስነቱን ሓልዮቱን መጎሶ፣ ዱዓ እውን ገበረሉ። ሙስሊሚን ነቲ መእዘዚ ንቑጣ ምስ ሃነጹ፣ ብመንእሰያት ደቂ መዲና ዝቖመት ሳዕድ ኢብኑ ሙዓዝ ዝመርሓ ጋንታ ሓለዋ ነቢ ኣቖሙ። መልእኽተኛ ኣላህ ሰለላሁ ዓለይሂ ወሰለም ኣብ መላእቲ ኲናት ክካየደሉ ዝተሓሰበ ቦታታት እናዞረ ኣተባብዐ፣ ብኢዱ እናመላኸተ ድማ ከምዚ እናበለ ከብርሃሎም ጀመረ። ጽባሕ እዚ ቦታ እዚ እከለ ዝወድቀሉ እዩ እንሻኣላህ። እዚ ድማ እከለ ዝወድቀሉ እዩ እንሻኣላህ። ብድሕሪ እዚ ነቢ ሙሓመድ ሰለላሁ ዐለይሂ ወሰለም ኣብ ጥቓ ሓንቲ ኦም ብምዃን ሙሉእ ለይቲ ኣብ ስግደት ኣሕለፎ። ሰራዊት ሙስሊሚን ግና በቲ ነዊሕ ናይ እግሪ ጉዕዞ ስለ ዝተዳኸሙ ልዋም ዘለዎ ጥዑም ድቃስ ወሰዶም። እዚ ድማ መርኣያ ደገፍ ኣላህን ዘይተረበሸ ርጉእ ኣእምሮን ነበረ። ናብ ጎይትኦም ምሉእ ብምሉእ ብምውካል ዝጓናጸፍዎ ኣንጸባራቒ ዓወት ብኣዒንቶም ንኽርእዩ መሬት ክትወግሓሎም ጥራሕ እዩ ትጽቢቶም። إذ يغشيكم النعاس أمنة منه وينزل عليكم من السماء ماء ليطهركم به ويذهب عنكم رجز الشيطان وليربط على قلوبكم ويثبت به الأقدام. መብርሂ ትርጉም፣ ከም ካብኡ ብዝመንጨወ ውሕስነት ንኸረጋግዓኩም ብትኽስታ ኣብ ዝሸፈነኩም ግዜ ዘክር። ምእንቲ ከንጽሃኩምን ርኽሰት ሰይጣን፣ ማለት ሕሹኽትኽትኡን ርኹስ ኣመቱን ከወግደልኩምን፣ ከምኡ እውን ኣብ ግዜ ኹናት ብትዕግስቲ ልብታትኩምን ከጽንዓልኩም፣ ከምኡ እውን ብኡ ኣቢሉ መርገጺ ኣእጋርኩም ከደልድለኩም ካብ ሰማይ ማይ ዝናብ ኣውረደልኩም። እታ ምሸት እቲኣ ጁምዓ፣ ዓርቢ ዕለት 17 ናይ ወርሒ ረመዳን ኣብ መበል ካልኣይ ዓመተ ሂጅራ ነበረት። ነቢ ሙሓመድ ሰለላሁ ዐለይሂ ወሰለም ምስ ሰሓብኡ ናብቲ ዓውደ ኹናት ዝወፈረሉ መዓልቲ ግና ዕለት 8 ወይ 12 እዩ። ኣቃውማ ሰራዊት ማካ። ቁረይሽ ንሰራዊቶም ኣብ ዑድወቱል ቁስዋ ብምእካብ ኣብ ማዕዶ መዛግብ ሙስሊሚን ከም ዝዓርድ ገበሩ። ንጽባሒቱ ገለ ካብኣቶም ናብ ሓይልታት ሙስሊሚን ብምጽጋዕ ተኹታኺ ስጉምታት ክወስዱ ጀመሩ። ከም ኣካል ተኹታኺ ተግባራቶም ካብ ዒላታት በድር ማይ ክቐድሑ ፈተኑ። እንተኾነ ብዘይካቲ ደሓር ውፉይ ሙስሊሚን ንምዃን ዝበቕዐ ሓኪም ኢብን ሒዛም፣ ኩሎም እቶም ናብቲ ዒላ ዝተንቀሳቐሱ ኣባላት ሰራዊት ቁረይሽ ተቐትሉ። ብድሕሪ እዚ ቁረይሽ ዓቕምን ብዝሕን ሰራዊት ኢስላም ንምግምጋም ንዑመይር ኢብን ዋህብ ኣልጁማሒ ለኣኹ። ዑሜር ኣብ ፈረሱ ተወጢሑ ኮለላ ኣካይዱ ተመልሰ። ዋላ እኳ ብዙሖም ካብ 300 ዘይበዝሕ እንተኾነ፣ ብጽንዓት ክሳብ መወዳእታ ንምቅላስ ዝተዳለዉ ከም ዝመስሉ ዝሕብር ጸብጻቡ ኣቕረበ። ዑሜር ንኻልኣይ ግዜ ኣብ ዝገበሮ ዳህሳስ፣ ብዘይካ እቶም ዝረኣዮም ሙስሊሚን ኣብ ካልእ ቦታ ዘድበዩ ካልኦት ተወሰኽቲ ሰራዊት ከም ዘይብሎም ዘረጋግጽ ጸብጻቡ ሃበ። ይኹን ደኣ እምበር፣ እቲ ጉዳይ ብቐሊሉ ዝስገር ከም ዘይኮነ፣ ንዓታቶም ንምንብርካኽ ኣዝዩ ኣዝዩ ከቢድ ከም ዝኸውን፣ ንሓያለ ካብ ሰራዊት ማካ ምዉትን ቁሱልን ንምግባር ብህንጦይነት ተዳልዮም ምህላዎም ብምርግጋጽ፣ ቁረይሽ ሃናጺ ስጉምቲ ክወስዱ መኸሮም። ቁረይሽ በቲ ዝሰምዕዎ ጸብጻብ ስግኣት ሓደሮም። ብኻልእ ወገን፣ እቶም ንኹናት ዝተዳለዉ ተቓናቐንቲ ጓኖት ዘይኮኑ፣ ኣዝማድን ደቂ ሓደ ዓድን ምዃኖም እውን ተጠቕሰ። ስለዚ ኣብዚ ደማዊ ኲናት ኣቦ ምስ ወዱ፣ ሓው ምስ ሓዉ ወዘተ እዩ ክራኸብ ዝብል መጎተታት ክቐርብ ስለ ዝጀመረ፣ ገለ ገለ ቁረይሻውያን ናይ ምውጋእ ድልየቶም ጎደለ። በዚ ድማ ዑትባ ኢብኑ ረቢዓ ዝርከቦም ካብ ዓበይቲ መራሒ ቁረይሽ ኲናት ይትረፍ ዝብል ርእይቶኦም ኣስምዑ። ኣቡ ጃህል ብቐደሙ መተሃላልኽቲ ዑትባ ስለ ዝኾነ፣ ነቲ ቁርዒ ርእይቶ ክቕበሎ ኣይፈተወን። ብኣንጻሩ፣ ኣንጻርቲ ዝተበገሰ ርእይቶ ዘመታቱ ጀመረ። ምስ ሙሓመድን ብጾቱን ብምግጣም፣ ሕነ ናይቶም ኣብ ነኽላ ዝተቐትሉ ቁረይሽ ወገናትና ክንፈዲ ኢና እናበለ ኣጉባዕብዐ። ኣቡ ጃህል ነቲ ኩነታት ምስ ውልቃዊ ድሌቱ ብዝጥዕም መንገዲ ከም ዝኸይድ ብምግባር ናብ ኲናት ኣማእዘኑ። ናይ ሎሚ ዘለና ትሕዝቶ ኣብዚ ይፍጸም። ስጋብ ኣብ ዝመጽእ ብሰላም እንራኸብ ደሓን ቀንዩ። ወሰላሙ ዓለይኩም ወረሕመቱላሂ ወበረካቱ።